ኣብዛ ንነብረላ ዘለና ዓለም ደቂ ሰባት ንነብሮ ዓይነት ሂወት ዘለና ኣታዊታትን ወፃኢታትን ኣተሓሳስባ ከምኡውን ድሌታት ካብቶም ቀደም ዘመን ዝነበሩ ሰባት ኣዝዩ ከም ዝፍለይ ዝዕለል ቅድሚ ነዊሕ ዓመታት ዝነበሩ ኣቦታትን ኣብሓጎታትን ዝነብርዎ ዝነበሩ ዓይነት ናብራ ምዝ ናይዚ ግዜ ኣዝዩ ክፍለ ዝገብሮ ሓደ እንኮረቋሒ ምምፃእ ቴክኖሎጂ ከም ዝኾነ ይዝረብ። ደቂ ሰባት ድሕሪ ምምፃእ ምዕባለ ካብ ኣዝዩ ድኻምን ፃዕርን ዝሓትት ኣህላኽ ዝኾነ ሂወት ወፂና ናብ ቅልልን ቅልጥፍን ዝበለ ዓይነት ሂወት ክንኣቱ ዓብ ኣበርክቶ ከም ዝገበረልና ይዝረብ። ብመንፅር እቲ ዘምፅኦ ፅቡቕ ነገራት ድማ ክንዲዚ ኢልካ ክትጠቕሶ ዘይትኽእል ሕማቕ ጎድንታት እውን ኣብ ሂወት ደቂ ሰባት ዓብ ፅልዋ ገይሩን ይገብር ኣሎን። ብፍላይ ምስ ምምፃእ ኤሌክትሮኒካዊ መሳርሒታት ምምሃዝ ማሕበራዊ መራኸቢ ህዝቢ ዓለም ናብ ካልኣይ ደረጃ ብምስግጋሩ እዚ ሕጂ ዘለናዮ ኣሰካፊ ደረጃ ሂወት ክብፃሕ ከም ዝተኸእለ እዩ ዝሕበር። እቶም ኣቐዲምና ዝጠቐስናዮም ናይ ቀደም ሰባት ዝያደ ኣብ ምትሕግጋዝ ኢደ ኢድካ ምብሃልን ምፍቓርን ዝፀቕጡ ዝነበሩ ኮይኖም ብገንዘብ ይኹን ብንዋታዊ ሃብቲ ሓደ መዓልቲ እውን ይቆራቆሱ ከም ዝነበሩ ዘዘንቱ ዛንታ የለን። እዚ ናይ ቀረባ ዓመታት ወለዶ ግን ኣብ ገንዘብ ዘለዎ እምነትን ፍቕርን ካብቲ ናይ ወዲ ሰብ ንላዕሊ ብምዃኑ ንኽትሰምዖ ዘሰቅቕ ሕማቕ ነገራት ክፍፀም ንዕዘብ። ኣብዚ ሃብቲ መዕቀኒ ብዙሕ ነገራት ዝኾነሉ እዋን ሰባት ብኸመይ ንብፃይካ በሊፅካ ብገንዘብካ ትኸብርን ትጥለብን ክሰርሑ እዮም ዝረኣዩ ዘለዎ። ካብቶም ብዙሓት ኣብ ሃገራት ቀዳማይ ዓለም መዕቀኒ ሃብቲ ተባሂሎም ዝጥቀሱ ነገራት ጥረ ገንዘብ፣ ምዕቡላት መኪና፣ ነፈርቲ፣ ክቡር ዝኾነ ገዛውቲ፣ ወርቂ፣ ካልኦት ክቡራት ዕንቁታት ብብዝሒ ክትፅዋዕ ንሰምዓ ሮሌክስ ሰዓትን ምጥቃስ ይከኣል። ገለ ካብዞም መዕቀኒ ወይ መምዘን ሃብቲ ኮይኖም ዘለዉ ረቑሒታት ዘማልእ ሰብ ውሕዳት ገዲፍካ ልዕሊ ካልእ ክኸብርን ክነግስን እዩ ዝደሊ። እቲ ምንታይ ዋላ እውን ድሕሪ ግዜ ምስ ዝጥፍሽ ነዞም ንብረታት ሸይጡ ክሰርር ዝኽእል ስለ ዝኾነ እዩ። ብዙሓት ፍሉጣት ስነ ጥበባውያን ዓለም ብሃብቲ ስሞም ሰማይ ዓሪጉ ብሓንሳብ ባይታ ክዘብጡ ዝተረኣዩ ብምዃኖም ገለ ልባማት ገንዘቦም ምስቲ ምስ ግዜው እንተኾነ ክብርን ዋግኡን ዘይጎድል ነገራት ከዋፍርዎዮም ዝረኣዩ። ሓደ ካቦም ድማ እዚ ብሮሌክስ ዝፍለጥ ናይ ሰዓት ዓይነት እዩ። ንሎሚ ብዛዕባ እቲ ብተደጋጋሚ ጥራሕ ንሰምዖ ግን ከዓ ስለምንታይ ስሙ ልዕሊ ካልኦት ጎሊሑ ክወፅእ ክኢሉ ዘይንፈልጦ ሮሌክስ ዝተባሃለ ናይ ሰዓት ዓይነት ዝደስስ ትሕዝቶ ሒዝናልኩም መፂና ኣለና። ሰናይ ምክትታል። ብተወሳኺ ናይ ወትሩ መደባትና ኣብ ሰዓት ክበፅሓኩም ኣብዚ ቻነል ሳብስክራይብ ክትገብሩ ብክብሪ ንዕድመኩም። ልክዕ ከምቲ ካብ ትካላት መፍረ መካይን ወይ ጫማ ዝኸበረን ስሙጉንን ዝኾነ ትካል ዘሎ ኣብ መሸጣ ሰዓት እውን እዚ ሮሌክስ ዝተባሃለ ብራንድ ኣብ ቅድሚት ከም ዝስራዕ እዩ ዝሕበር። እዚ ንብዙሕ ግዜ ንብርክት ዝበሉ ሰባት ዘካትዕ ኣርእስቲ መዕለብ እዩ። እንታይ ይመስል ክንፈልጥ መቸም ክንህንጠ ግድን እዩ ዝኸውን። ኣብዚ ግዜ እተን ብዋጋ ዝኸበራ ላምበርጊኒ፣ ሮልስ ሮይስን ካልኦትን መካይን ንመጓዓዝያ ዝውዕላ ጥራሕ ክንሰን ካብ ግዜ ናብ ግዜ ብዝግበረለን ምምሕያሽን ምዕባለታትን ዋጋን ክውስኽ ክትሰምዕ ከለካ ቅቡል እዩ ዝኸውን። ብተመሳሳሊ ኣብ ጫማታት እውን ኣብ ምውፃእ ዲዛይን ዝፈስስ ፃዕርን ካልእ ክብሪ ክህልዎ ዘካት ኣይከውን እዩ። ኣብዚ እቲ ንዝበዝሕ ሰብ ሕቶ ዝኸውን ግን እዘን ሮሌክስ ዝተባሃለ ዓይነት ሰዓት ካብቲ ንቡር ዓይነት ሰዓት ምንጋር ሓሊፈን እንታይ ዝውስኻ ብምዃነን እየን ስመን ክገንንን ክኸብራን ክኢለን ዝብል እዩ። ወላኳ ኣብዚ እዋን ዝቕልቀላ ዘለዋ ካብ ሰዓት ምንጋር ብዝሓለፈ ህርመት ልቢ፣ ስፖርታዊ ምንቅስቃሳት ዝዕቅና፣ ብሉቱዝ ከምኡውን ሲም ካርድ ዝቕበላ ስማርት ዎች እንተሃለዋ ስመን ግን ማዕረ እዘን ሮሌክስ ዝተባሃላ ክስራዕ ኣይከኣለን። እዘን ሮሌክስ ዝተባሃላ ሰዓታት እታ ዝሓሰረት ከባቢ 5000 ዶላር ክትሽየጥ ከላ እታ ዝኸበረት ሮሌክስ ዳይቶና ዝተባሃለ ሰዓት ድማ ከባቢ 17.8 ሚሊዮን ዶላር ከም እትበፅሕ ይንገር። ማእከላይ ዝበሃል ዋጋ ናይ ዘን ሰዓት ድማ ካብ 15 ክሳብ 25,000 ዶላር ይበፅሕ። እዚ ዝጠቐስናያ ንሰዓት ዘይምጥን ዋጋታት ግን ካብ ምንታይ እዩ ዝብገስ ንምፍላጥ ሓደ ጉጅለ ምሁራት መፅናዕቲ ኣካይዱ ነዝመስል ውፅኢት ድማ ሒዙ ይቐሪቦ። ትካል መፍረ ሰዓት ሮሌክስ ኣብ ለንደን ዓዲ እንግሊዝ ኣብ 1905 እዩ ተመስሪቱ። እቲ ንብዙሕ ንጹር ኮይኑ ዘይፀንሐ ምስጢር ክብሪ ዋጋ እዘን ሰዓት ድማ ኣብቲ ኣብ ውሽጠን ዝካተት ዓይነት ንብረት ከም ዝኾነ እዩ ዝግለጽ። እዚ ትካል ነዘን ሰዓት ክሰርሕ ከሎ 904L ዝበሃል ኣቻያ ዝጥቀም ብምዃኑ ካብተን ካልኦት 316L ዝዓይነቱ ኣቻያ ዝጥቀማ ትካላት መፍረ ሰዓት ዝያዳ ክፍለ ዝገብሮ ረቑሒ ከም ዝኾነ ይንገር። እዚ 904L ዝተባህለ ኣቻያ ብዋጋ ይኹን ብደረጃ ብቕዓት ከምኡውን ኣብተን ሰዓት ዝፈጥሮ ትርን ምንፅብራቕን ካብቲ ካልእ ኣዝዩ ስለ ዝፍለ ድማ ዋጋ ናይተን ሰዓት ክብ ኣብ ምባል ዓብ ኣበርክቶ ገይሩ እዩ። እቲ ቀንዲ ገጽ ናይዘን ሰዓት ካብ ፃዕዳ ወርቂ ዝተሰርሐ ብምዃኑ ድማ ፍልይ ክብላ ይገብረን። ብተወሳኺ ዋጋ ናይቲ ዲዛይን እውን ኣዝዩ ክቡር ብምዃኑ እተን ሰዓታት ስመንን ዋጋእንን ሰማይ ክዓርግ ሓጊዝ እዩ። እዚ ትካል መፍረ ሰዓት ናይ ገዛእ ርእሱ ናይ ምርምርን ምዕባለን ላቦራቶሪ ዘለዎ ኮይኑ ብርክት ዝበሉ ሰራሕተኛታት ቆፂሩ ነቲ ስራሕ ከም ዘካይዶ እዩ ዝንገር። ከም ውፅኢት እቲ ንኣዋርሒ ዝኸይድ ብሉፅ ፍርያት ንምፍርያት ዝግበር ፃዕርን ላዕልን ታሕትን ድማ እተን ሰዓት ልዕሊ ካልእ ክስርዓ ከም ዝኽኣለን ሓደ ምክንያት ከም ዝኾነ ይሕበር። እዚ ስሙ ጉኑን ዝኾነ ትካል ኣብ ምስራሕ ዘን ሰዓታት ደረጃ ፍርያቱ ዝዕቀነሉ ማለት
ንኳሊቲ ኮንትሮል ዝሕግዝ ኤሌክትሮን ማይክሮስኮፕን ጋዝ ስፔክትሮሜተርን ከም ዝጥቀም ይሕብር። እዚ ብዙሓት ጥበበኛታትን ክኢላታትን ዘሳትፍ ስራሕ ዝበለፀ ንዕዳጋታት ዝቆፃፀር ፍርያት ንምፍራይ ቀትርን ለይትን ከም ዝሰርሕ ይንገር። እዘን ዓይነት ሰዓት ቅድሚ ናብ ዕዳጋ መቕራበን ድማ ነብሲ ወከፍ ክፋላትን ኣብ ዝተፈላለዩ ክኢላታት ተዋሂቡ ብደቂቕ ክስራሕ እዩ ዝግበር። ምሉእ ክፋል ኣካላት እታ ሰዓት ብኢድ ንክስራሕ ድማ ነዊሕ ግዜ ጉልበት ፍልጠት ከምኡውን ጥበብ ዝሓትት ስለ ዝኸውን ድማ ነቲ ትካል ከቢድ ዋጋ ክኸፍል የገድዶ። ዝበዝሕ ካብተን እዚ ትካል ዘፍርየን ሰዓታት ኣብ መስርሐን ወርቅን ብሩርን ዝጥቀማ ብምዃነን ድማ ዋጋ ዘን ሰዓታት ዘይልከፍ ክገብሩ ከም ዝኽኣለ ይሕበር። ትካል መፍረስ ሰዓት ሮሌክስ 24 ካራት ወርቂ ዓዲጉ ናብ 15 ካራት ብጫ፣ ፃዕዳ ከምኡውን ሮዛ ኣዋርቕ ብምቕያር ኣብ ጥቕሚ ከም ዘውዕሎ ይንገር። ስለዝኾነ ድማ ሮሌክስ እቲ በይኑ ወርቂ ዝጥቀም ትካል ፍርያት ሰዓት ኮይኑ ክሳብ ሎሚ ንዕዳጋታት ክብሕት ኣኽኢልዎ። ሮሌክስ ካብ ዝተጠቕሰ ንላዕሊ ዝውንኖ ሜካኒካዊ ምንቅስቓስ እውን ሰሓብትን ተጠለብትን ክገብረን ክኢሉ ከም ዘሎ ይዝጥቀስ። ካብዘን ናብ ዕዳጋ ዝቐረባ ሰዓታት እዚ ትካል ብሜካኒካዊ መገዲ ዝስርሓ ባትር ዘይወስዳን ዝኾነ ናይ ምቁፃር ድምፂ ዘይገብራን እየን። ብተወሳኺ ኣብ ትሕቲ 100 ሜትሮ ፀቕጢ ዘለዎ ማይ እውን ከም ዝሰርሓ ይንገር። ስለዝኾነ ድማ ወላ እውን ጌርካየን ኣካላት ከተተሓፀብካ ዘጋጥመካ ዝኾነ ምብልሻው ከምዘየለ ስራሕትን ይገልፁ። እዘን ውፅኢት ምህንድስናን ጥበብን ዝኾና ሰዓታት ከይተባላሸዋ ክሳብ 20 ዓመታት ክፀንሓ ዝኽእላ እየን። ብጥንቃቐ ምዝተሓዛ ድማ ክሳብ 100 ዓመት ናይ ምፅናሕ ተኽእሎ ከም ዘለወን ይንገር። ድሕሪ ዝኩሉ ዝተጠቕሰ መስርሓት ነብሲ ወከፍ ክፋላት ተመርሚሩ ብቑዕ ምስ ኮነ ናብ ክፍሊ መሸጣ ብምሕላፍ ካብ 5,000 ክሳብ 17 ሚልዮን ከውፃ ይራያ። እዚ ሮሌክስ ዝተባሃለ ትካል ኣብ ዓመት ከባቢ 1 ሚልዮን ሰዓታት ከም ዘፍሪ ክሳብ ሕጂ ዝወፀ ፀብጻብ እቲ ትካል የመልክት። ሮሌክስ ዘለወን ፅባቐ ክብርን ካልእን ምስ ግዜ ዝጎድል ስለ ዘይኮነ ኣብ ዘለኻዮ ግዜ ሸጥካየን ገንዘብካ ክትመለስ ካብኡ ሓሊፉን ዝተወሰነ መክሰብ ክትረክብ የኽእላኸየን። ስለዝኾነ ድማ ገለ ሃብታማት ነተን ሰዓት ከም ትካል ከም ዝርእይወን ገንዘቦም ከውፍርለን እውን ድሕር ከም ዘይብሉን ይግለጽ። ዝኸበርኩም ተኸታተልቲ ዛራ ፍልጠት ንሎሚ ሒዝናዮ ዝቐረብና መደብ እዚ እዩ። ብዘቕረብናዮ መደብ ዓጊብኩም ተዘናጊዕኩም ተማሂርኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ይኹን ነቐፌታ ክትፅሕፉልና ነተሓሳስብ። ኣብ ቀጻሊ ብካልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና። ንባብ ኣስመሮም በርሀ።